ኣብ ዞባ ሰሜናዊ ቀይሕ ባሕሪ ሕማም ቲቢ ንምክልኻልን መጠን መልከፍቱ ናብ ዝተሓተ ደረጃ ንምውራድን ክካየድ ብዝጸንሐ ጻዕርታት፣ እቲ ሕማም ዓመታዊ ብ5 ሚእታዊት እናጎደለ ይመጽእ ከም ዘሎ ጨንፈር ሚኒስትሪ ጥዕና ገሊጹ። ኣብቲ ጨንፈር ሓላፊ ኣሃዱ ምክልኻል ሕማም ቲቢ ኣቶ በላይ ሃብተ ንኤሪና ኣብ ዝሃቦ ሓበሬታ፣ ሕማም ቲቢ ንምጥፋእ ሚኒስትሪ ጥዕና በብመድረኻቶም ዝትግበሩ ሰለስተ ስትራቴጂካውያን ውጥናት ሓንጺጹ ብዘሰላስሎ ዘሎ መደባት ዘተባብዕ ገስጋስ ከም እተመዝገበ ብምጥቃስ፣ ቁጽሪ ሕሙማት ቲቢ ምስ ናይ ዝሓለፈ ዓመት ክነጻጸር እንከሎ ካብ 250 ናብ 187 ከም ዝወረደ፣ ብሓፈሻ ኣብ ዝሓለፈ 5 ዓመታት ድማ ብ52 ሚእታዊት ከም ዝነከየ ሓቢሩ። ኣብ ነፍሲ ወከፍ ዓዲ ጉጅለታት ትግባረ ጥዕና ብምስልጣን እቲ ዝድለ ምክትታልን ምቁጽጻርን ይካየድ ከም ዘሎ፣ ልዕሊ 150 ኣባላት ኮሚቴታት ጥዕና ዓዲ ድማ ተዋፊሮም ምህላዎም ዝሓበረ ኣቶ በላይ፣ ኣብ መጠን ሕውየት ሕሙማትን ምግታእ መልከፍቲ ናይቲ ሕማምን ብቐሊል ዘይግመት ተራ ይጻወቱ ከም ዘለዉ ኣብሪሆም። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ኣሃዱ ምክልኻል ሕማም ቲቢ ኣቶ በላይ ሃብተ ኣብ መወዳእታ፣ ብዝካየድ ዘሎ ውሁድ ንጥፈታት መጠን ምሉእ ሕውየት ካብቲ ሕማም 90 ሚእታዊት በጺሑ ከም ዘሎ ብምሕባር፣ ዝካየድ ጎስጓሳት ንምድንፋዕን ናይ ምክትታል ንጥፈታት ንምሕያልን እቲ ጻዕሪ ብዝለዓለ ከም ዝቕጽል ኣነጺሩ። ኣብ ዞባ ጋሽ ባርካ ምሕደራ ኣታዊታትን ወጻኢታትን ትካላት መንግስቲ ንምሕያልን ሞያዊ ዓቕሚ ኣባላት ክብ ንምባልን ዝሕግዝ ኣብ ኣተሓሕዛ ሕሳብ ዘተኮረ ሞያዊ ኣስተምህሮ ኣብ ባረንቱ ተዋሂቡ። ዕላማ ናይቲ ኣብ ኩለን ንኡስ ዞባታት ኣብ ምምሕዳር ፋይናንስን ንዝነጥፉ ሓለፍትን ኣባላትን ዝተዋህበ ኣስተምህሮ፣ ሰራሕተኛታት ብሓፈሻ ሓለፍቲ ድማ ብፍላይ ኣብ ስርሖም ኣብነታውያን ኮይኖም ኣብ ምሕደራ ሰባውን ፋይናንሳውን ጸጋታት ትካላቶም ዕቱብነት ንምሕያል ምዃኑ ዋና ዳይሬክተር ክፍሊ ምምሕዳርን ፋይናንስን ዞባ ጋሽ ባርካ ኮሎኔል ዓንደማርያም ገብረመድህን ገሊጹ። እዚ ከምዚ ኢሉ እንከሎ፣ ንመንእሰያት ሰራሕተኛታት መንግስቲ ንኡስ ዞባ ኣቑርደት ኣብ ውዳበ መንእሰያትን ተርኡ ኣብ ልምዓት ሃገርን ዘተኮረ ሰሚናር ተወዲቡ። ጸሓፊ ህግደፍ ዞባ ጋሽ ባርካ ኣቶ ረዘነ ኣዶናይ ንዝካየድ ዘሎ ኩሉ መዳያዊ መደባት መኸተን ልምዓትን ብሰፊሑ ድሕሪ ምብራህ፣ ንምሕያል ውዳቤ መንእሰያት ኣብ ምድንፋዕ ናይቲ መደባት ወሳኒ ከም ዝኾነ ኣብሪሁ። ተሳተፍቲ ብወገኖም ዝተዋህቦም እዋናዊ ሓበሬታ ንቕሓቶም ኣብ ምብራኽ ሓጋዚ ስለ ዝኾነ ክቕጽል ብምልባው፣ ካብኦም ዝሕተት ኩሉ ንምምላእ ድልውነቶም ኣረጋጊጾም። ሚኒስትሪ ሃብቲ ባሕሪ ኣብ ዞባ ሰሜናዊ ቀይሕ ባሕሪ ዓቕምታት ገፈፍቲ ዓሳ ንምሕያል ዝወደቦ ስልጠናታትን ዝኸፈቶ ናይ ልቓሕ ዕድላትን ኣተባባዒ ውጽኢት ከም እተረኽቦ ገሊጹ። ሓላፊ ጨንፈር ሚኒስትሪ ሃብቲ ባሕሪ ኣብቲ ዞባ ኣቶ ሳምሶም ዘካርያስ ንኤሪና ኣብ ዝሃቦ ሓበሬታ፣ እቲ ዞባ ልዕሊ 500 ኪሎ ሜተር ገማግም ባሕሪ ስለ ዝውንን፣ 10 ንኡስ ዞባታት ምስ ባሕሪ ከም ዝዳወባ ጠቒሱ፣ ንጥፈታት ምግፋፍ ዓሳ ንምትብባዕን ንምምዕባልን ን253 ገፈፍቲ ናይ ሞተረታትን ናውቲ ምግፋፍን ሓገዛት ከም እተገብረሎም ብምሕባር፣ ብጠቕላላ ኣብ ምግፋፍ ዓሳ ዝተዋፈራ ልዕሊ 613 ጀላቡ ከም ዘለዋ ኣብሪሁ። ብዘይካዚ ንልዕሊ 100 ልምዳውያን ገፈፍቲ ዓሳ፣ ምዝርጋሕ ሰኪዔትን ኣገባብ ኣተሓሕዛ ዓሳን፣ ካብ ኩለን ንኡስ ዞባታት ንዝተዋጽኡ መንእሰያት ኣብ ምዕራይ ሞተረታት ጀላቡ፣ ከምኡውን ምሕንባስን ምምራሕ ጀላቡን፣ ንካልኦት 69 መንእሰያት ድማ ኣብ ምግፋፍ ዓሳን ምሕንባስን ዘተኮረ ስልጠናታት ክወሃብ እንከሎ፣ ተሳታፍነት ደቂ ኣንስትዮ ኣብ ንጥፈታት ባሕሪ ንምትብባዕ ድማ ብኣሰራርሓን ጽገናን ሰኪዔት ከም ዝሰልጠና ሓቢሩ። ኣቶ ሳምሶም ኣስዒቡ፣ ጎኒ ጎኒ ምግፋፍ ዓሳ ስነ ህይወታዊ ብዙሕነት ንምዕቃብ ክካየድ ብዛዕባ ዝግብኦ ጥንቃቐታት እውን ኣስተምህሮታት ከም ዝወሃብ፣ ኣብ ደሴታት ዳህላክ ከቢር፣ ድሑል፣ ጀምሂለ፣ መሊልን ደለመን ኣግራብ ማንግሩቭ ንምትካል ዝተወስደ ተበግሶ ጽቡቕ ምዕባለ ኣርእዩ ከም ዘሎ ገሊጹ። ሕማም ዓሶን ብኡ ዝስዕብ ሞትን ንምግታእ፣ ህዝቢ ብሰብ ሞያ ጥዕና ንዝወሃቡ ናይ ምክልኻል ሜላታት ብግቡእ ክኽተልን ጽሬት ኣከባቢ ከዘውትርን ኣብ ተኾምቢያ ኣብ ዝተኻየደ ርክብ ጻውዒት ቀሪቡ። ሓላፊ ኣሃዱ ምክልኻል ሕማም ዓሶ ኣብ ንኡስ ዞባ ላዕላይ ጋሽ መንእሰይ ገብረትንሳኤ ሰለሙን ኣብ ዝሃቦ መብርሂ፣ ተርእዮ ሕማም ዓሶ ንምክልኻል ኣብዚ ዓመት እዚ ጥራይ ልዕሊ 100,000 ናምስያ ከም እተዓደለን ወፈራታት ምውጋድ መራብሒ ጣንጡ ከም እተኻየደን ጠቒሱ፣ ጽቡቕ ውጽኢት ከም እተረኽቦ ገሊጹ። ሓላፊ ኣገልግሎት ጥዕና ኣቶ ኢዮብ ዘርኣይ ብወገኑ፣ ሳላ ዝተኻየደ ናይ ቅድመ ምክልኻል ንጥፈታት ተርእዮ ሕማም ዓሶ ኣብዚ ዓመት እዚ ከም ዝነከየ ብምሕባር፣ ንዝያዳ ውጽኢት ህዝቢ ንዝተዓደለ ናምስያ ኣብ ግቡእ መዓላ ከውዕልን ናይ ምክልኻል ሜላታት ብግቡእ ክኽተልን ተላብዩ። ተሳተፍቲ ድማ ጥዕናዊ ኣስተምህሮታትን ጎስጓሳትን ኣብ ምክልኻል ተመሓላለፍቲ ሕማማት ኣበርክቶ ስለ ዘለዎም ቀጻልነት ክህልዎም ብምዝኽኻር፣ ከባቢኦም ብጽሬት ክሕዙን ዝወሃቦም ሞያዊ ምኽሪ ከተግብሩን ምዃኖም ኣረጋጊጾም። ሃገራዊ ማሕበር ሓርበኛታት ስንኩላን ኲናት ጨንፈር ዞባ ደቡብ ተራ ሕብረተሰብ ኣብ መዳይ ጉዳይ ስንኩላንን ክግበረሎም ዘለዎ ምትሕግጋዝን ዘተኮረ ሰሚናር ኣብ ከተማ መንደፈራ ወዲቡ። ኣብቲ ሓለፍቲ ትካላት መንግስትን ካብ ንኡስ ዞባታት ደቡብ ዝመጹ ኣባላት ማሕበርን ዝተሳተፍዎ ሰሚናር፣ ንሓፈሻዊ ኣምራት ስንክልና፣ ኣበርክቶ ስንኩላን ብደረጃ ሃገርን ዓለምን፣ ከምኡውን ስንክልና ማሕበራዊ ሽግራቱን ኣፈታትሓኦምን ኣብ ዝብሉ ዛዕባታት ብሰፊሕ ተዘትዩ። ኣብ ወንበር ሃገራዊ ማሕበር ሓርበኛታት ስንኩላን ኲናት መምህር ገብረብርሃን እያሱ ኣብ ዘስምዖ ቃል፣ ኣብ ሃገርና ንስንኩላን ዝግበር ምድግጋፍ ኣብ ሕብረተሰብና ከም ባህሊ ዝሰረጸ ምዃኑ ጠቒሱ፣ ስንኩላን ዓቕሞም ኣብ ዘፍቅዶ ንጥፈት ንኽዋስኡ ሕብረተሰብ ንዘለዎ ቅዱስ ባህሊ ብዝለዓለ ክቕጽሎ ተላብዩ። ተሳተፍቲ ብወገኖም ንቕሓት ሕብረተሰብ ኣብ ጉዳይ ስንኩላን ዝያዳ ንኽዓቢ ዝካየድ ጎስጓሳት ክቕጽል፣ ኣብ ማሕበር ዘይተጠርነፉ ስንኩላን ዝጥርነፍሉ ተረባሕቲ ጸጋታት ማሕበር ዝኾኑሉን ኩነታት ክፍጠር፣ ከምኡውን ኩነታት ስንኩላን ብምጽናዕ ዝሕገዝሉ ባይታ ክጣጣሕ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ ደቀምሓረ እውን ተመሳሳሊ ሰሚናር ከም ዝተኻየደ ወኪል ኤሪና ሓቢሩ። ድሕሪ እዛ ሓጻር መሰጋገሪት ኣህጉራዊ ዜናታት ሒዝና ክንምለሰኩም ኢና። ዝኸበርኩም ተኸታተልትና ምክትታልኩም ክትቅጽሉ ደጊመ ብኽብሪ እዕድም። ፕረዚደንት ግብጺ ዓብዱልፈታሕ ኣልሲሲ ሃገሩ ኣንጻር ሽበራ ተካይዶ ዘላ ቃልሲ ብዝለዓለ መልክዑ ከም እትቕጽሎ ብ22 ጥቅምቲ ኣፍሊጡ። ፕረዚደንት ኣልሲሲ ነዚ ዝገለጸ ድሕሪ እቲ ብ20 ጥቅምቲ ዝተፈጸመን ህይወት ልዕሊ 50 ኣባላት ጸጥታ ዝወሰደን ሽበራዊ መጥቃዕቲ እዩ። ምስ ሰብ መዚ ጸጥታ ሃገሩ ኣብ ዘካየዶ ፍሉይ ርክብ፣ ግብጺ ሽበራውያን ካብ መሬታ ንምድምሳስ ዝጀመረቶ ዘመተ ብኹሉ መልክዓቱ ከም እተሐይሎ ዝሓበረ ፕረዚደንት ኣልሲሲ፣ ኣሃዱታት ጸጥታ ብጅግንነት ከም ዝዓምዎ ዘለዎ ጽኑዕ እምነት ገሊጹ። እዚ ከምዚ ኢሉ እንከሎ፣ ላዕለዋይ ቤት ፍርዲ ግብጺ ብሽበራዊ ንጥፈታትን ምምስራት ሽበራውያን ዋህዮታትን ንዝኸሰሶም 11 ጥርጡራት ብ22 ጥቅምቲ ናይ ሞት ፍርዲ ክብየነሎም እንከሎ፣ ካልኦት 14 ጥርጡራት ድማ ንሕልፈት ክእሰሩ ተፈሪዶም። ግብጺ ኣንጻርቲ ኣብ ዞባ ሲናይ ዝንቀሳቐስ ሽበራዊ ጉጅለ ጨንፈር ዳዕሽ ንምቅላስ ገዚፍ ወተሃደራዊ ሓይሊ ናብቲ ዞባ ኣኽቲታ ምህላዋ ይፍለጥ። መንግስቲ ሩስያ ወተሃደራውን ፖለቲካውን ቅልውላው ዒራቕ ብሰላም ንምዕራፍ ከም ዝተሓጋገዝ ኣፍሊጡ። እቲ መንግስቲ ነዚ ዝገለጸ ሚኒስተራት ጉዳያት ወጻኢ ክልቲኤን ሃገራት ብ23 ጥቅምቲ ኣብ ከተማ ሞስኮ ሩስያ ኣብ ዘካየድዎ ርክብ እዩ። ሚኒስተር ጉዳያት ወጻኢ ሩስያ ሰርጌ ላቭሮቭ፣ ሃገሩ ኣብ መንጎ ማእከላይ መንግስቲ ዒራቕን ርእሰ ምምሕዳር ኩርዲስታንን ተፈጢሩ ዘሎ ዘይምቅዳው ከም ዘሻቐላ ብምሕባር፣ ብሰላም ንምፍትሑ ከም እትጽዕር ኣረዲኡ። ንተበግሶ ሩስያ ዝሞገሰ ሚኒስተር ጉዳያት ወጻኢ ዒራቕ ኢብራሂም ኣልጃዕፈሪ ብወገኑ፣ ሃገሩ ዝምድናኣ ምስ ሩስያ ንምምዕባል ብዕቱብ ከም እትሰርሕ ኣፍሊጡ። ክልቲኤን ሃገራት ኣብ መዳይ ቁጠባ ብሓፈሻ፣ ጽላታት ነዳድን ጋዝን ድማ ብፍላይ ጥቡቕ ዝምድና ከም ዘለወን እዩ ዝግለጽ። ብ23 ጥቅምቲ ኣብ ገማግም ማያት ጃፓን ዝተኸስተ ብርቱዕ ህቦብላዊ ማዕበል ሰብኣውን ንዋታውን ክሳራ ኣውሪዱ። በዚ ክሳብ ርእሰ ከተማ ቶክዮ ልሒሙ ዘሎ ባህርያዊ ሓደጋ ዛጊት ሰለስተ ሰባት ከም ዝሞቱን ሓያሎ ደሃዮም ጠፊኡ ከም ዘሎን ሰብ መዚ ጃፓን ሓቢሮም። ብሰንኪ እቲ ዕልቕልቕን ምህማም መሬትን ኣኸቲሉ ዘሎ ማዕበል ዓሰርተታት ኣሽሓት ክመዛበሉ እንከለዉ፣ ኣማኢት በረራታት ነፈርቲ ከም እተሰናኸለ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ሓደጋ ክሳብ 24 ጥቅምቲ ክቕጽል ከም ዝኽእል ይግለጽ ስለ ዘሎ፣ ሰብኣውን ንዋታውን ክሳራ ክብ ክብል ከም ዝኽእል ተኣሚቱ። ስዑዲ ዓረብን ዒራቕን ኣንጻር ሽበራውያን ሓይልታት ብሓፈሻ፣ ኣንጻር ዳዕሽ ድማ ብፍላይ ኣብ ዝካየድ ቃልሲ ሓቢረን ክሰርሓ ብ22 ጥቅምቲ ኣብ ከተማ ሪያድ ኣብ ዝተኻየደ ርክብ መራሕቲ ክልቲኤን ሃገራት ተሰማሚዐን። እዚ ንጉስ ስዑዲ ዓረብ ሳልማን ቢን ዓብዱል ዓዚዝን ቀዳማይ ሚኒስተር ዒራቕ ሓይደር ኣል ዓባዲን ዝተራኸብሉ ብዓይነቱ ፍሉይን ታሪኻውን ተባሂሉ ዝተገልጸ ክልተኣዊ ርክብ፣ ኣብ ዳግመ ህንጸት እቲ ኣብ ትሕቲ ዳዕሽ ዝጸንሐን ዓንዩ ዝርከብን ከባቢታት ዒራቕ ብሓባር ክሰርሓ ኣብ ስምምዕ ከም እተበጽሐ ተገሊጹ። መንግስቲ ዒራቕ ብደገፍ ሓይልታት ልፍንቲ ንሰፊሕ ካብቲ ኣብ ትሕቲ ዳዕሽ ዝጸንሐ ከባቢታት ተቖጻጺርዎ እኳ እንተሎ፣ ብቐሊል ክሓዊ ዘይክእል ትሕተ ቅርጻውን ቁጠባውን ዕንወት ከም ዝወረዶ እዩ ዝግለጽ። ኣብቲ ኣብ መንጎ ስዑዲ ዓረብን ዒራቕን ዝተኻየደ ርክብ ላዕለዎት ሰበ ስልጣን ዝተሳተፈ ሚኒስተር ጉዳያት ወጻኢ ኣሜሪካ ሬክስ ቴለርሰን ኣብ ዝሃቦ ጋዜጣዊ መግለጺ፣ ንነዊሕ ዓመታት ምቅዳው ዘይጸንሐን ስዑድያን ዒራቕን ኣብ ስምምዕ ክበጽሓን ንጥፈታተን ከወሃህዳን ምስምምዐን ኣብ ዞባ ማእከላይ ምብራቕ ሰላም ኣብ ምስፋን ልዑል ተራ ከም ዘለዎ ሓቢሩ። ስዑድያን ዒራቕን ድሕሪ ብሳዳም ሑሴን ትምራሕ ዝነበረት ዒራቕ ኣብ 1990 ንኩዌት ምውራራ ዝምድነአን ተበቲኹ ምጽንሑ እዩ ዝግለጽ። ፕረዚደንት ኣሜሪካ ዶናልድ ትራምፕ ኣብ ጉዳይ ኢራን ደገፍ ኤውሮጳውያን መሻርኽቲ ከም ዘየድሊ ገሊጹ። ብ20 ጥቅምቲ ምስ መደበር ቴሌቪዥን ፎክስ ኒውስ ኣብ ዘካየዶ ቃለ መሕትት፣ ፕረዚደንት ትራምፕ ንቻንስለር ጀርመን ኣንገላ መርከልን ካልኦት መራሕቲ ናይተን ቀንዲ መሻርኽቲ ዝኾና ሃገራት ኤውሮጳን ኣብ ልዕሊ ኢራን ተወሳኺ እገዳታት ንምጽናዕ ይኹን ምስሓብ ካብ ኑክሌሳዊ ስምምዓት ምስ ኢራን ደገፍኩም ኣየድልየናን እዩ ከም ዝበሎም እዩ ሓቢሩ። እዚ ብፕረዚደንት ትራምፕ ዝተዋህበ መግለጺ፣ ኣብ መንጎ ኣሜሪካን ኢራንን ክፍጠር ንዝኽእል ተወሳኺ ምትፍናን ዘነጽር ምዃኑ ዝእምቱ ጸብጻባት፣ ሃገራት ኤውሮጳ እውን ኣብቲ ጉዳይ ምስ ኣሜሪካ ምትፍናን ክኣትዋ ከም ዝኽእላ ይጠቕሱ። ፕረዚደንት ትራምፕ ኣብ ዝሓለፈ ቅንያት ባይቶ ሃገሩ ብዝተበጽሐ ስምምዕ ተላዒሉ ንዝጸንሐ እገዳታት ኢራን ዳግም ክጸንዕ ኣብ ዝብል ኣርእስቲ ውሳኔኡ ክህብ ናይ 60 መዓልታት ዕድል ከም ዝሃበ ይፍለጥ። ኣብ 2015 ኣብ መንጎ ኢራንን ሓያላን ሃገራትን ማለት ኣሜሪካ፣ ቻይና፣ ሩስያ፣ ጀርመን፣ ፈረንሳን ብሪጣንያን ዝተበጽሐ ስምምዕ ብዝምልከት ነቲ ኣብ ነፍሲ ወከፍ 90 መዓልታት ዝግበር ምርግጋጽ ተግባራውነት እቲ ስምምዕ ከም ዘየረጋግጽ ዝገለጸ ፕሬዚደንት ትራምፕ ኢራን ቀንዲ መዋሊት ሽበራ ምዃና እዩ ክኸስስ ጸኒሑ። ኣብቲ ስምምዕ ዝኸተማ ሃገራት ኤውሮጳ ኣሜሪካ ካብቲ ስምምዕ ከይትስሕብ ክምሕጸና ምጽንሐን እውን ይፍለጥ። እንተኾነ ግን ሃይማኖታዊ መራሒ ኢራን ኣያቶላህ ዓሊ ኻሜኒ ኣሜሪካ ካብቲ ስምምዕ ምስ እትወጽእ ኢራን ነቲ ስምምዕ ፍሩስ ከም እትገብሮ እዩ ኣነጺሩ ዘሎ። በዚ ድማ ጉዳይ ኑክሌሳዊ መደባት ኢራን ዳግም ዝዓበየ ኣህጉራዊ መተፋነኒ ዛዕባ ኮይኑ ይርከብ። ብኣሽሓት ዝቑጸራ ደቂ ኣንስትዮ ሽወደን ብ22 ጥቅምቲ ኣብ ጎደናታት ከተማ ስቶክሆልም ብምውጻእ ኣብ ልዕሊ ደቂ ኣንስትዮ ዝፍጸም ገበናትን በደላትን ደው ክብል ዝጽውዕን ንግዳያት ንምድጋፍን ዝዓለመ ሰላማዊ ሰልፊ ኣካይደን። ኣነ እውን ብዝብል ቴማ ኣብ ሽወደን ዝተበጋገሰ ኣብ ልዕሊ ደቂ ኣንስትዮ ንዝፍጸም በደላትን ገበናትን ንምውጋዝ ኣብ ዝዓለመ ናይ ማሕበራዊ መራኸቢታት መድረኽ ሽወደናውያን ደቂ ኣንስትዮ ንዝወርደን በደላትን ገበናትን ክዝርዝራን ንግዳያት ዘለወን ደገፍ ክገልጻን ከም ዝጸንሓ ዝሕብሩ ጸብጻባት እቲ ሰላማዊ ሰልፊ ብመንገዲ ማሕበራዊ መራኸቢታት ዝተወደበ ምንባሩ ገሊጾም። ኣብቲ ሰላማዊ ሰልፊ ዝተሳተፈት ሚኒስተር ቆልዑ፣ ኣረጋውያንን ጾታዊ ማዕርነትን ንተሳተፍቲ ኣብ ዘስምዓቶ መደረ፣ ዜጋታት ንማዕርነትን መሰላትን ደቂ ኣንስትዮ ክቃለሱ ጸዊዓ። ብዘይካዚ ናይ ከተማ ስቶክሆልም ኣብ ካልኦት 13 ከተማታት ሽወደን እውን ተመሳሳሊ ሰላማዊ ሰልፍታት ከም ዝተኻየደ ማዕከናት ዜና ዘቃልሓ።